ሰላም ሰላም ደበሳይ፣ እንኳዕ ብሰላም ናብዚ ኢንተርቪው ቃለ መጠይቕ ብማሕበር ኤሪፕኮ፣ ማሕበር ኤርትራውያን ፋርማሲስት ኣብ ዓለም ተዘሪኦም ዘለዉ ብዘዳልውዎ መደብ እንኳዕ ብሰላም መጻእካ። ሕጂ መጀመርታ ንኽንላለ ናብ ሕቶታትና ቅድሚ ምቕጻል ነብስኻ ከተላለየና፣ ደበሳይ መን እዩ? ምስኡ ኣኸቲልካ እውን ናይ ትምህርቲ ድሕረ ባይታኻ ክትነግረኒ መእተዊ ኮነና ማለት እዩ። እሺ ጸግሽ ሓወይ፣ ከመይ ኣለኻ? ደሓን ዲኻ? ከመይ ኣለኹም ኩላትኩም? የቐንየልና ኤሪፕኮ፣ ጸግሽ እውን ንዓኻ ነዚ መደብ ዘዳለኹሞ። ደበሳይ ምን እዩ ንዝብል፣ ኣነ ደበሳይ ጋይም ሃይለ ሚካኤል ይበሃል። ኣብ ዓዲ ተወሊደ፣ ድሓር ወዲ 2 ዓመት ምስ ኮንኩ ንኸረን ብምውላድ፣ ኣብኡ ድሓር ኣብ ድሕሪ ናጽነት ድማ ንዓዲ ተመሊሰ። ድሓር ተመሊሰ ድማ ንኸረን ሻድሻይ ተማሂረ። ካብኡ ናይ ስድራ ሙቭ ኮይኑ ናብ ሓጋዝ ወሪደ፣ ኣብኡ ሃይ ስኩል ወዲአ። ሕጂ ኣብ US ኣብ ሚኒሶታ ዝበሃል ዓዲ ኣብ ሓደ ክሊኒክ ከም ክሊኒካል ፋርማሲስት እሰርሕ ኣለኹ። በዓል ሓዳርን ኣቦ ክልተ ቆልዑን እየ ማለት እዩ። ሕጂ እታ ካልኣይቲ ሕቶ ድማ እቲ ኤዱኬሽናል ባክግራውንድ ናትካ እያ ትብል። ከም ዝበልኮ ቀደም ኣቢለ ኣብ ሓጋዝ ሃይ ስኩል ብምውዳእ ኣብ 2002 ንዩኒቨርሲቲ መእተዊ ነጥቢ ስለ ዝረኸብኩ ኣብኡ ዩኒቨርሲቲ ኣቲና። ኣብኡ ድማ ደሓን ዝኾነ ነጥቢ ስለ ዝረኸብኩ፣ እቲ ናይ ፋርማሲ ጉዳይ ድማ ደስ ዝብለኒ ስለ ዝነበረ መድሃኒታት፣ ኣብ ዲፓርትመንት ኦፍ ፋርማሲ ኣብኡ ፋርማሲስት ብምውዳእ፣ ድሕሪ ምውዳእ ድማ ኣብ ከባቢ 4 ዓመት ዝኸውን ከም ግራጁዌት ኣሲስታንት ሰሪሐ። ድሓር ዕድል ናይ ትምህርቲ ተረኺቡ፣ ተኸፊቱ ናብ ሆላንድ ማስተርስ ክገብር ከይደ። ከምኡ ድማ ናይ ኣሜሪካ ስለ ዝነበረኒ ናይ ግራጁዌት ስኩል ኣብኡ ድማ ጀሚረ ማስተርስ ብምውዳእ፣ ደሓር ነቲ PhD ክገብሮ ዝግባኣኒ ዝነበረ ማስተርስ ይኣኽለኒ ኢለ ማስተርስ ወዲአ። ካብኡ ናብ ፋርማሲስት ናይ ምዃን ድሌት ናብኡ ዘንቢለ ፋርማሲስት ወዲአ፣ ደሓረ ድማ PharmD ኣቢለ ማለት እዩ። ያ፣ ዳርጋ ነዊሕ ጉዕዞ እዩ። ናይ ብሓቂ። ድሕረ ባይታኻ እውን ክንድቲ ካብ ኤርትራ ኣሜሪካ ከድካዮ ዘለኻ ኢኻ ተጓዒዝካ ትመስል ዘለኻ። ሃብታም ዝኾነ ድሕረ ባይታ ኢኻ ኣካፊልካና። Thank you። ካብዚ ቀጺልና፣ ማለት ኦረዲ ኢልካዮ ኣለኻ፣ ኣብ ኣሜሪካ ብሆላንድ ኣቢልካ ናይ PhD ፕሮግራም ሒዝካ ከም ዝኸድካ፣ ድሓር ግን ኩነታት ቀይርካ ናብ ማስተርስ ጌርካ፣ ድሕሪኡ ሞር ናብ ፋርማሲ ከም ዝጸቐጥካ እሞኒ ክሊኒካል ፋርማሲስት ከም ዘለኻ እውን ኢኻ ነጊርካና ዘለኻ። ስለዚ ቅድሚ ናብ ክሊኒካል ፋርማሲስት ምኻድካ፣ እቲ ናይ ማስተርስ ፕሮግራም ዝነበሮ ከም ኣፕሊኬሽን፣ ንኣብነት ናብኡ ጆይን ቅድሚ ምግባርካ ዝነበረ ናይ ኣፕሊኬሽን ፕሮሰስ፣ ብዛዕባ እቲ ቻለንጅ ኣብቲ ትምህርቲ ክትመሃር ዘለኻ ድሕሪ ምረቓ ትምህርቲ ማለት እዩ። ስለ ዝኾነ ኣብ ዘይትፈልጦ ዓዲ፣ ኣብ ምናልባት እውን ሓሲብካዮ ዘይትፈልጥ ክኸውን ይኽእል። ከም ካልእ ነገራት እውን እንተልዩ ኣብኡታት ብዙሕ ናትካ ተመኩሮታት ከተካፍለና ማለት እዩ። ቅድሚ ናብቲ ክሊኒካል ፋርማሲስት ዘለኻዮ ሞያ ምስጋርካ ዝነበረ ኣብ ትምህርቲ ከለኻ ማለት እዩ። እወ ጸግሽ ሓወይ፣ ሕጂ ከም ዝበልካዮ ካብቲ ግራጁዌት ኣፕሊኬሽን ፕሮሰስ ካብኡ ክንጅምር ኢና መስለኒ። እሱ ሕጂ ኣነ ሕጂ ክሪኦ ከለኹ ኣብ ኤርትራ ምስ ወዳእና ቁሩብ ደንጉየ መስለኒ። እዚ ድማ ብዙሕ ነገራት ማሕለኽታት ነይሩ ክኸውን ይኽእል እዩ። ቀልጢፍካ ኣብቲ ዘድልየካ ነገር ዘይምብጻሕ እውን ሓደ ንባዕሉ ድኻም እዩ ነይሩ። ሕጂ ምናልባት ከምዚ ኣነ ዝነበርኩዎ ከምኡ ዝኾነ ሰብ ተሎ፣ ተኻለ መጠን ዕላማኻ ፈሊጥካ ቀልጢፍካ ናብቲ ፕሮሰስ ምእታው እዩ። ሕጂ ኣነ ዝገበርክዎ መጀመርያ ኤግዛማት ክወስድ ስለ ዝነበረኒ፣ GRE TOEFL ዝበሃል ወሲድና ማለት እዩ። እዚ ድማ ናቱ ዝኾነ ስታይ ኣለዎ፣ መስርሕ ኣለዎ። ሕጂ እዚ ብዝተኻእለ መጠን ምስ ብዙሓት ከማኻ ዝኣመሰሉ ሰባት ኮይንካ ከተጽንዖ ተሓጋጊዝካ እትኸዶ መገዲ እዩ ማለት እዩ። ሕጂ ኣነ እኮ ቀንዲ ዝገበርክዎ ኣብቲ ኣፕሊኬሽን ፕሮሰስ፣ መሓለኻ ናይ ኣፕሊኬሽን ፊ ገለ ስለ ዝነበረ፣ እንታይ እየ ገይረ? ኣብ ብምሉኡ ስቴት ዝነበራ ናይ ግራጁዌት ስኩልስ ናብ ብምሉአን እየ በብሓደ ሰርች ገይረ። እዚ ድማ ከባቢ ሓደ ዓመት ወሲዱለይ ማለት እዩ። ሕጂ እንታይ ዘርእየካ፣ እንድሕር ከምኡ መደብ ኣለካ፣ ቀልጢፍካ ጀሚርካ እቲ ፕሮሰስ ወይ ድማ እቲ ምድላው ክትገብሮ ኣለካ። እንድሕር ዘይተዳለኻ ናይ ምዕዋት ተኽእሎ ቁሩብ ክፀብብ ይኽእል እዩ ማለት እዩ። ሕጂ ዓመት ሙሉእ ንብሙሉእ እንተን ዩኒቨርሲታት ፎልደር ከፊተ በብሓደ ናተን ሪኳየርመንት፣ ቶፍል GRE እንታይ ደልያ፣ ኣፕሊኬሽን ፊ ኣለወን ድዩ የብለንን፣ እዚአን ብሙሉአን ቸክ ገይረየን። ካብኡ ምቕፃል ድማ ነቶም ምስቲ ናተይ ኢንተረስት ዝነበረ ዘለዎም ፕሮፌሰራት ኣብቲ ውሽጢ ናይቲ ዲፓርትመንት እናኣተኹ ምስኦም እፀሓሓፍ ጀሚረ ማለት እዩ። ሕጂ እታ ናይ መጠረሻ ዝረኸብክዋ እውን ከምኡ እያ ነይራ። ናብቲ ኣፕሊኬሽን ኣድሚሽን ኦፊስ ምስ ሰደድክዎ፣ መብዛሕትኡ ሕጂ ናይ ኬሚስትሪ ገለ ኢና ንገብር ነርና። እቲ ናይ ፋርማሴቲክስ ወይ ድማ እቲ ናይ ፋርማሲ ቁሩብ ኮምፒቲቲቭ ስለ ዝኾነ ኣድህቦ ናብቲ ኬሚስትሪ ነይሩ፣ እሱ ይሓይሽ። ሶ ኣብ ናይ ኬሚስትሪ ኣፕላይ ብምግባር እቲ ፕሮፌሰር ናይ ኬሚስትሪ ድማ ምስኡ ኮላቦሬት ዝገብር ናይ ፋርማሲ ግራጁዌት ስኩል መሓዛ ስለ ዝነበሮ ናብኡ ምስኡ ኣረኻኺቡኒ። እዘን እዛ ናይ PhD ረኺበያ ማለት እዩ። ሕጂ ኣብዚ ብዝተኻእለ መጠን ንእግረ መገደይ ክብሎ ዝኽእል እንታይ እዩ፣ ከም ምሳኻ ከማኻ ኢንትረስት ዘለዎም ሰባት ምስኦም ክትቀርብ ምኽኣል። ምክንያቱ እንድሕር ኣፕሊኬሽን ክገብሩ ዝደልዩ ከምኡ ዓይነት መደብ ዘለዎም ሰባት ምስኦም ቀልጢፍካ እንተዘይተራኺብካ ወይ ምስኦም ክሰርሕ ተዘይጀሚርካ፣ ካልኦት ዓይነት ሰባት ኢንትረስት ዘይብሎም ምስኦም ክትከይድ ተሕር ጀሚርካ ቁሩብ ኣብኡ መሓለኻ ክኾነካ ክእል እዩ። ብዝተኻእለ መጠን ንዓኻ ከምቲ ናትካ ድሌትን ርእይቶን ዘለዎም ሰባት ረኺብካ ቀልጢፍካ ናብኡ ገጽካ ምኻድ ከድሊ እዩ ማለት እዩ። ያ፣ ገርም እዩ። ኣስመራ ከለኻሲ ነዘን ኩለን ድሕሪ ምረቓ ትምህርቲ ዕድላት ዝህባ እንዳደለኻስ ኩለን ኣብ ኮምፒውተርካ ኣዳሊኻየን፣ ፎልደራት ኣዳሊኻለን፣ ገለ መለታት እንታይ ክዝክር ጸኒሐ ሕጂ፣ ኣብዚ ከነብል ከለናሲ ማለት ዝፈልጦ ንስኻ ናይ ሪፈረንስ ማኔጅመንት፣ ሪፈረንስ ከተዳሊ ከለኻ ማስተርስ ገለ መለታት ማለት እዩ። ከም ኮርስ ኢኻ ትወስዶ እቲ ሪፈረንስ፣ ከመይ ጌርካ ማኔጅ ትገብሮ፣ ከመይ ጌርካ ትእክቦ ኣብቲ ናትካ ኣፕሊኬሽን ማለት እዩ፣ ነቲ ማኔጅ ዝገብሮ። ሕጂ ዓቢ ስራሕ እዩ ነይርካ ማለት እዩ። ዋላ ንዕኡ ጥራሕ ዳታ ንክትእክብ ነተን ዩኒቨርሲታት ብምልአን ማለት እዩ። እወ፣ ሕጂ እቲ ሓቅኻ ኣለኻ ጸግሽ። ሓንሳብ ሓንሳብ ብዙሓት ስለ ዝኾና ይተሓዋወሰካ እዩ። ዓይነትያ ኣፕሊኬሽን ፊ ዘይብላ፣ ዓይነትያ ዘለዋ፣ እዚኣ እንታይ ሪኳየርመንት ኣለዋ፣ ምስቲ GRE ዘለኒ ስኮር ምስኡ ይኸይድ ዶ ኣይኸይድን እናበልካ ስለ ትመምዮ፣ እንድሕር ተሓዋዊስካ ድማ ሓንሳብ ሓንሳብ ነቲ ሓደ ዩኒቨርሲቲ ክሰደሉ ዝሓሰብካ ናብቲ ካልእ ክሰደሉ ትኽእል። እንድሕር ካብኡ ሰይድካ ኣለዉ ድማ ርዱእ እዩ ከም ዘይቅበሉኻ ማለት እዩ። ሕጂ ኣብኡ ቁሩብ ጥንቅቕ ክትብል ኣለካ። ሓንሳብ ሓንሳብ ግን እንታይ ንገብር ነርና? ሓፈሻዊ ዝኾነ ኢሜይል ድዩ ወይ ዶክመንት ኣዳሊኻ ንመብዛሕትኦም ሰደሎም። ሕጂ ያ ንእግረ መገደይ ኣብኡ ክብሎ ዝደሊ እንታይ እዩ? ሕጂ መብዛሕትኡ ብዙሕ ኤርትራዊ መንእሰይ ኣብ ብዙሓት ዩኒቨርሲታት ናይ ዓለም ተዘርጊሑ ስለ ዘሎ፣ ኣብ ኣሜሪካ ይኹን ኣብ ኤውሮጳ፣ ነዞም ሰባት እዚኦም ብምርካብ እውን ከም ናትካ ሪፈረንስ ክኾኑ ይኽእሉ እዮም። ምክንያቱ መብዛሕትኦም ጽቡቕ ስራሕ ሰሪሖም፣ ኣብ ስርሖም ንፉዓት፣ ኣብ ኤቲክስ ናቶም ጽቡቕ ስለ ዝኾነ እቲ ግራጁዌት ስኩል እውን ክፈትዎም ስለ ዝኽእል፣ እዚኦም ባይታ ኣንጺፎም ስለ ዝጸንሑ ናብዚኦም ዘለዎ ወይ እዞም ኦረዲ በቲ ፕሮሰስ ዝሓለፉ ዘለዎ ዩኒቨርሲታት ምድላይ እውን ንባዕሉ ብዙሕ ሓገዝ ኣለዎ። ከምዚ ናተይ ንብሙሉአን ምብጻሕ እውን ዘድሊ ኣይኮነን፣ ሓንሳብ ሓንሳብ ማለት እዩ። ያ ክኸውን ይኽእል፣ ግን እቲ ተበግሶኻስ መራ ገሪም፣ ነቲ ክሳብ ክንድኡ ምድላይ ማለት እዩ። እንታይ ክሓስብ ጸኒሐስ፣ ብናይ ቋንቋ ናይ እንግሊሽ ፕሮፊሸንስኻስ ቶፍል ክትወስድ ትኽእል፣ GRE ክትወስድ ትኽእል። GRE እቲ ዝለዓለ ስኬል መለክዒ ዘለዎ ዝወሃበ መስለኒ። ስለዚ ኣብኡ ክልቲኡ ክትወስዶ ዶ ይምረጽ ወይሲ ምናልባት እቲ ወይሲ ቶፍል ኣኽለካ እዩ? ወይ እውን GRE እንተወሲድካዮ ቶፍል ኣየድልየካን ክኸውን ይኽእል እዩ። ወሕጂ እቲ መብዛሕትኡ ወይ ድማ ብሓፈሻ እንታይ እዩ፣ ክልቲኡ ክትወስዶ ማለት እዩ ጽቡቕ ነገር እዩ። ንኣሜሪካ ምናዳ እንድሕር ትሓስብ ኣለኻ ኮይንካ፣ እንድሕር ንኤውሮጳ ኮይኑ ግን ሓንሳብ ሓንሳብ ቶፍል ይብሉካ እዮም፣ ሓንሳብ ሓንሳብ እውን ዌቭ ይገብርዎ እዮም። እዚ ናይ ዓዲ እንግሊዝ ከ ኣሎ፣ እንታይ እዮም ዝብልዎ? ES፣ ES ገለ ኣሎ፣ ያ። እሱ እውን ይደልዮም ኤሮጳ ሓንሳብ ሓንሳብ። IELTS፣ IELTS፣ ያ። IELTS፣ እወ። ሕጂ ግን እንታይ እዩ፣ ጸግሽ ሓወይ፣ ናይ ግድን ክትገብሮ ማለት ኣይኮነን። ሕጂ ኣብ ገለ ገለ እንድሕር ጽቡቕ ጌርካ ምስቶም ፕሮፌሰራት ኮሚኒኬት ጌርካ ወይ ምስቶም ኣድሚሽን ኦፊስ እንድሕር ፈትዮምኻ፣ ወይ ናይ ቅድሚ ሕጂ ስራሕኻ እንድሕር ነቲ ናትካ ብቕዓት የርእዮ ኣሎ ኮይኑ፣ ዌቭ ዘይገብሩልካ ኣብነት የለን፣ ገብሩልካ ይኽእሉ እዮም ማለት እዩ። ሕጂ እንድሕር ንሱ ኮይኑ መሓለኻ ናትካ ናይ ግድን እዚ እንተዘይኮይኑስ ኢልካ ጎቦ ክትፈጥር የብልካን። እንታይ ደኣ እሞ ኣነ እዝን እዝን ኣለኒ፣ እዚ ግን የብለይን፣ ግን እዝን እዝን ብቕዓት ከ ኣለኒ፣ እዚ ከኣ ሰሪሐ ኣለኹ፣ ሶ ዕድል ሃቡኒ ክትብል ኣለካ። ሶ ኣብቲ ኮሚኒኬሽን ሕጂ ብጣዕሚ ኣገዳሲ፣ እቲ ኔትወርኪንግ፣ ምስ ካልኦት ኣቐዲሞም ዝሓለፉ ኤርትራውያን ኮሚኒኬት ምግባር፣ ምስ ፕሮፌሰራት ካልኦት እውን ኮሚኒኬት ምግባር እምበር፣ ኣብ ኤሮጳ ሕጂ ቶፍል ጥራሕ እኹል እዩ። ኣብ ኣሜሪካ ግን መብዛሕትአን እተን ዩኒቨርሲታት GRE ን ቶፍልን ይብላኻ እየን። እቲ GRE ከዓ ከም ዝበልካዮ ጽቡቕ ዝኾነ ወይ ድማ ወይት ኣለዎ፣ ክብደት ኣለዎ። እንድሕር ኣብኡ ጽቡቕ ሰሪሕኻ፣ ብቕዓት ካብኡ ይምዘን እዩ ማለት እዩ። ግን ኣብዚ እዋን እዚ ከዓ ስታንዳርድ ኤግዛማት ንሓደ ሰብ ብልሑን ናቱ ዲተርሚኔሽን፣ ናቱ ፓሽን፣ ናቱ ስራሕ ሲ ኣየንጸባርቖን እዩ ዝብል ኣተሓሳስባ ኣሎ እንድዩ። ከምዚ ኣቐዲምና ዝበልናዮ እንድሕር ጽቡቕ ስራሕ ኣቐዲምካ ሰሪሕካ ኮይንካ፣ ኩሉ ነገራትካ፣ ትምህርቲ፣ ግሬድካ፣ ኩሉ እንድሕር ጽቡቕ ኣሎ ኮይኑ ሲ ዌቭ ዘይገብርዎ ኣብነት የለን ማለት እዩ። ሕጂ ኣብኣ ከለና ኣብቲኣ ሕቶ ማለት እዩ፣ ምስ ተመኩሮኻ ናይ ድሕረ ምረቓ ትምህርቲ፣ ምስዚ ክትብሎ ዝጸናሕካ ካብ ኣፕሊኬሽን ጀሚርካ ክሳብ እቲ ገለ፣ ከም ብድሆታት፣ ብልክዕ ብድሆታት ኣለዉ ብዙሓት፣ ከም ጋሻ መጠን ማለት እዩ ኣብቲ ትምህርቲ፣ ብዙሕ እቲ ለውጢ ክህሉ ይኽእል እዩ። እቲ ስርዓት ኣመሃህራ፣ ኣነባብራ፣ ኩሉ ፕላስ እውን በዓል ሓዳር ዲኻ ነርካ ሽዑ ክትመሃር ከለኻ ኣይነበርካን፣ ሕጂ ክትነግረና ትኽእል፣ ሕጂ ከም ዘለኻ ፈሊጠ ኣለኹ። ስለዚ እቲ ብድሆታት ተደመሮ እቲ ምናልባት እቲ ናቱ ማለት ናቱ ቀለልቲ ነገራት ወይ ከዓ ናቱ ኣድቫንቴጅ ከዓ ፍሉጥ ነገር ክኸውን ይኽእል እዩ፣ ግን ጎኒ ጎኒ እንዳገበርካ ከተቕርበልና ማለት እዩ። ጸገም የለን ጸግሽ ሓወይ። ወሕጂ ምሽ ኣሎ ጽቡቕ ነገር ኮይኑ እንድሕር ረኺብካ ኣሲስታንሽፕ ድዩ ወይ ስኮላርሽፕ ድዩ? ሕጂ ኩሉ ግዜ ንሕና ምሽ ኣሎ ምስ ዘለና ድሕረ ባይታዊ ብድሆታት በቃ ይውፃእ ጥራሕ እምበር ኣብኡ ጸገም የብሉን ኢና ንብል። ግን ኣብኡ ምስ ኣተኻ እውን ናቱ ዝኾነ ቻለንጅ ኣለዎ። ንኣብነት ሕጂ ንሕና ተምሃሮን ካብ ንበዓል ታንዛንያ ገለ ዝመፁ እንድሕር ኣረኣኢኻ፣ እሶም ሕጂ ኦልረዲ በቃ ኣብኡ ዘሎ ቻለንጅ፣ ኣብቲ ዝኸድዎ ዘሎ ዓዲ ቻለንጅ ከም ዘሎ ፈሊጦም ተዳልዮም እዮም ዝኸዱ። ላፕቶፓት ድዮም ክገዝኡ፣ ናይ ቁሪ ክዳውንቲ ድዮም ክገዝኡ፣ ብዙሕ ነገራት ኮይኖም ይኸዱ እሞ እቲ ትራንዚሽን ንዕኦም ብጣዕሚ ቀሊል ይኸውን። ንዓና ግን ቁሩብ ጎፈጥፈጥ ይብለና። ምክንያቱ ሓደ ምስቲ ቴክኖሎጂ ብዙሕ ስታይ ኣይጸንሓናን። ንባዕሉ እቲ ትራንዚሽን ከዓ ይኸብደና። ምክንያቱ ጥራሕ ካብዚ ይውፃእ እምበር ኣብኡ ምስ በጻሕኩ ጸገም የብሉን ኢልና ስለ ንኸይድ፣ እቲ ድሕረ ኣብኡ ምኻድ ዘሎ ብድሆታት ተዳሊኻሉ ወይ ድማ ሓሲብካዮ ኢማጂን ጌርካዮ ስለ ዘይትኸይድ ኣብኡ ሓንሳብ ሓንሳብ ስታይ ንኸውን ኢና። ቁሩብ ይብድሃና እዩ። ዕድል ተጌርና ካልኦት ሰባት ከማና ዝኣመሰሉ እንድሕር ረኺብና፣ እሱ እውን ሓደ ጽቡቕ ነገር እዩ። ግን ዜርካ ዜርካ ከዓ እቲ ናቱ ኣድቫንቴጅ ከዓ ብዙሕ እዩ። ሓደ ካብ ጽብብ ዝበለ ኣተሓሳስባን ጽልዋታትን ተመክሮን ወፂኻ ናብ ኢንተርናሽናል ስታዲዩም ኢኻ ትወፅእ ዘለኻ፣ ሜድያ ወይ ድማ መድረኽ እዩ። እዚ ድማ ምስ ብዙሕ ዓይነት ሰብ ካብ ዝተፈላለዩ ሃገራት ዝመፀ፣ ዝተፈላለዩ ዓይነት ባህሪ ዘለዎ ስለ ትረክብ፣ ካብዚኦም ድማ ብዙሕ ትመሃር። ካብቲ ንባዕሉ ዘለኻዮ ዓዲ ድማ ኣዝዩ ብዙሕ ትመሃር። ሓንጎልካ ይሰፍሕ፣ ኢማጂኔሽን ናትካ ይዓቢ፣ እንታይ እንታይ ከም ዝግበር እውን ትፈልጥ ማለት እዩ። ሕጂ ከምዛ ቅድም ኣቢልና ዝበልናያ፣ እቲ ቻለንጅ ከም ዘሎ ፈሊጥካ ጥራሕ ይውፃእ ዘይኮነስ፣ እቲ ክትዳለወሉ ዘለካ ነገራት ተዳሊኻ፣ ትራንዚሽን ከተቕልሎ ተኽኢልካ እውን ፅቡቕ ነገር እዩ። ያ፣ ስለዚ ያ ቻለንጅ ፍሉጥ እዩ፣ ብዙሕ ቻለንጅ ዘሎ ብልክዕ ገሊፅካዮ ኣለኻ። ኣብ ኔው ኮንካ እቲ ቻለንጅ ኣይረኣየካን እዩ፣ ዋላ ክትርእዮ ትደልን ኢኻ መስለኒ። ፅቡቕ ዘሎ ገለ ጥራሕ ኢኻ ትሓስብ፣ ግን ምድላው ብዙሕ ፍልልይ ኣለዎ ብልክዕ። ዋላ ኣብዚ ኣባና ዝሪኦ ሓደ ሓሲቡ ዝመፀ እቲ ኩሉ ጠሪፉ እታ ፓኬጅ ናይ ዓዱ ምስዛ ዓዲ ትሕውሶ ሒዝዋ ዝመፀን ንስኻ ጥራሕካ ዝመፃኻን ሓደ ኣይኮንካን። ምስ ርእስኻ ኩናት ኣለካ ተሕልፍ መጀመርታ፣ ከምዚ ድዩ እዚ ከሎ ድዩ ገለገለ። ካልኣይ ድሕሪኡ ኻ እቲ ፌስ ትገብሮ ቻለንጅ ማለት እቲ ፕራክቲካል ፌስ ትገብሮ ይኾነካ ማለት እዩ። ናይ ብሓቂ፣ ናይ ብሓቂ። መብዛሕትኡ ካብ ዝገርመካ መብዛሕትኡ ደገ ተምሃራይ ምስ ወፀ ኣብተን ቁሩብ 6 ወርሒ፣ 7 ወርሒ፣ 5 ወርሒ ድየን ምድረ በዳ እዩ ዝኾኖም። ከምዚ ኣብ ሓድሽ ዓለም ኣቲኻ መዓት ዋዕዋዕ ዘለዎ ገለመለ ከሎስ ንዓኻ ግን ምድረ በዳ ይኾነካ። ምክንያቱ ካብ ዝነበርካዮ ወፂእኻ ዳርጋ ከምዚ ካብ ባሕሪ ዝወፅእ ዓሳ ትኸውን፣ ግን ቀልጢፍካ ኻ ትላመዶ ኢኻ ወይ ድማ ኣዳፕት ትገብር። ከምቲ ምሻሎ ብዙሕ ቻለንጅ ዝተሓልፍ ከም ኤርትራዊ መጠን ንዕኡ እውን ብዙሕ ኣይክኸብደካን እዩ። ኣጋጣሚ እቲኣ ሕቶ ቀድማ ኣቢልካ ዝሓተትካኒ ዝረሳዕኽዋ፣ ግን ኣብቲ ግዜ ተስ ሓዳር ኣይነበረንን፣ ሲንግል እየ ነይረ። ብሙሉእ ሙሉእ ኣድህቦስ ኣብ ትምህርቲ እዩ ነይሩ ማለት እዩ። ያ፣ ስለዚ ደሓን ኢኻ፣ ብዙሕ ብድሆ ብሓዳር ዝመፅእ ብድሆስ ኣይነበረካ፣ ሓደ ጎደል ነርካ ማለት እዩ ንቻለንጅ ንብድሆታት። ሓቂ ሓቂ፣ ስብኡ የለን። ሕጂ ግን እቲ ካልእ ግን ከኣስታ ይኾነካ እዩ፣ ኣብዚ እታ ክገብር ገለገለ ስለ ትብል ናብ ካልእ ዓዲ ዶ ክኸይድ፣ ንኣሜሪካ ዶ ክኸይድ፣ ኣብዚ ዶ ክፀንሕ። ሕጂ ድሕር ሓንጎል ተመቃቂሉ እዩ ዝኸብድ። ሕጂ ብዝተኽእለ መጠን ምሻሉ ሓደ ፎካስ፣ ሓደ ሓንጎል፣ ሓደ ድሌት ሒዝካ ምብጋስ ፅቡቕ እዩ። ያ፣ ኣብኡ ከለና ምናልባት ሕጂ ዝመፀና ሓሳብ ካብ ዘረባኻ ማለት እዩ፣ ኣመፃፅኣኻ እውን ይፈላለ እዩ ኢልካ፣ ነቲ ስኮላርሽፕ ማለት እዩ፣ ኣሲስታንስሺፕ እውን ክትመፅእ ትኽእል ኢኻ። ስኮላርሽፕ ክትመፅእ ምናልባት እቲ ቃላት ብዝያዳ እቲ ፍልልዩ ንስኻ ትፈልጦ፣ ንስኻ ስለ ዝመፃእካሉ ማለት እዩ። ግን እንታይ ዝሓስብ ዘለኹ፣ ከም ስራሕ ዝምልከት ማለት እዩ። ስኮላርሽፕ ኣቲኻሲ ስራሕ ኣብቲ ከም ክትምህር ዲኻ፣ ተሓጋጋዛይ ኮንካ ደሞዝተኛ ክትከውን ገለ፣ እዚ ከብቲ ኣፕሊኬሽንካ ወይ ኣብቲ ስኮላርሽፕካ ዓይነት ፍልልይ ኣሎ ድዩ? ትኽኢልካ መፂኻ ትኽኢልካ ናብ ስራሕ ትኣትወሉ ኣማፃፅኣ ኣሎ ድዩ? ከመይ ማለት እዩ? ብዛዕባኡ እውን ምናልባት ያ ምስቲ ዘይብሉ ማለት እዩ፣ ምስቲ ትኽኢልካ ጥራሕ ተማህራይ ትኾኖ ማለት እዩ። እወ፣ ፅቡቅ ኣለካ ፀግሽ ሓወይ። ሕጂ እቲ መገዲ ብትምህርቲ ምምፃእ ብዙሕ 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 እዩ ማለት እዩ። ገሊኡ ከም ዝበልካዮ ብስኮላርሽፕ ይመፅእ፣ ገሊኡ ብግራጁዌት ኣሲስታንሽፕ ዝበሃል ይመፅእ፣ ገሊኡ ድማ ክኸፍል እየ ባዕለይ ሰብ ዘርእየሉ ገንዘብ ረኺቡ ይመፅእ፣ ገሊኡ ከዓ ብካልእ መገዲ ይመፅእ ማለት እዩ። ሕጂ እቲ ስኮላርሽፕ እንድሕር ተባሂሉ ናይ ትምህርትኻ ናይ መነባብሮኻ ይኸፍሉልካ እዮም ማለት እዩ። ጃነ ናይ ሆላንድ ረኺበዮ ዝነበርኩ ከምኡ እዩ። ናይ ትምህርትኻን ናይ መነባብሮኻን ወርሓዊ ዝኾነ ስታይፐንድ ይወሃበካ። ወላ ሓንቲ ካባኻ ዝፅበይዎ ናይ ስራሕ ነገር የለን። ጀስት ክትመሃርን ክትመሃርን ጥራይ እዩ። እዚ ግራጁዌት ኣሲስታንሽፕ ዝበሃል ግን ወይ ከም ሪሰርች ኣሲስታንት ወይ ድማ ከም ቲቺንግ ኣሲስታንት ኢኻ ክትሰርሕ። እዚ እንታይ ማለት እዩ? ከም ግራጁዌት ቲቺንግ ኣሲስታንት ድሕር ኮይንካ ነቶም ተምሃሮ ግራጁዌት፣ ኣንደርግራጁዌት ተምሃሮ ኣለዉ፣ ንዖም ኣብ ላብ ዲኻ ክትምህሮም ወይ ኣብ ካልእ ምስ ፕሮፌሰራት እናተሓጋገዝካ ዲኻ ክትሕግዝ፣ በዚ ማለት እዩ። ሪሰርች ድሕር ኮይኑ ከዓ ኣብቲ እቲ ፕሮፌሰር ዘለዎ ሪሰርች ናቱ ላብ በቲ ንሱ ዝደልየካ ሓንቲ ፕሮጀክት ይበካ፣ ኣብዚኣ ድማ ንስኻ እዚኣ እናሰራሕካ ኤቭሪ 2 ዊክ ትኽፈል ስታይፐንድ። ሕጂ ስለ ትሰርሕ ዘለኻ ትኽፈል ዘለኻ ማለት እዩ። ሶ እዚ ከዓ ምስቲ ትምህርትኻ ተወሃሂዱ ክኸይድ ኣለዎ። ግን እቲ ግራጁዌት ስኩል ናይ ቱዊሽን ፊ ይኸፍለልካ እዩ ማለት እዩ። እቲ ናይ መነባብሮኻ ድማ በቲ ትምህሮ ዘለኻ ወይ ሪሰርች ትገብሮ ዘለኻ ይሽፈን። ሕጂ ኣብዚ እዩ እቲ ቻለንጅ። እቲ ቲቺንግ ኣሲስታንት ክትረክብ ድሕር ኮይንካ እታ ዩኒቨርሲቲ ገንዘብ ክህልዋ ኣለዎ። እቲ ሪሰርች ኣሲስታንት ክትረክብ ተኮይንካ ድማ እቲ ፕሮፌሰር ግራንት ክረክብ ክኽእል ኣለዎ። ከም ዝበልናዮ ሕጂ ኣቐድማ ኣቢልና እቲ ኣፕሊኬሽን ፊ፣ ሶሪ፣ እቲ ኣፕሊኬሽን ፕሮሰስ ገሊኡ በቲ ግራጁዌት ኣድሚሽን ኦፊስ ዝካየድ፣ እቲ ሓደ ድማ በቶም ፕሮፌሰራት። ሕጂ ዳትስ ዋይ ኢምፖርታንት እዩ ንፕሮፌሰራት ኣብቲ ናቶም ዌብሳይት ኣቲኻ ክትረኽቦም። እቲ ናቶም ሪሰርች እንድሕር ምስ ናትካ ዝመሳሰል ኮይኑ ኢሜይል እናፀሓፍካ እዚ ናትኩም ኣነ ብጣዕሚ እየ ዝፈትዎ፣ እዝን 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 ቅድሚ ሕጂ በዚ ጉዳይ እዚ ገይረ ኣለኹ፣ ሕጂ ድማ ናይ ብሓቂ ኣብዚ ናትኩም ላብ ኣትየ ብዙሕ ከበርክት ይኽእል እየ እናበልካ ትፅሕፈሎም። በዚ ድማ እሶም ክእትውኻ ይኽእሉ። እታ ግራጁዌት ስኩል ኣድሚሽን ኦፊስ ድማ እንድሕር እቲ ናትካ ኩሉ ኣፕሊኬሽን ፓኬጅ ርእያ እንድሕር ፈትያትካ እውን ትእትወካ ትኽእል ማለት እዩ። ኦኬ፣ ያ፣ ነዊሕ እቲ ዝርዝር ርዳእኒ ኣሎ ነዊሕ ምዃኑ፣ ግን ከነሕፅራ ናብ ካልእ ሕቶ ክንሰግር ማለት እዩ። ያ፣ ኣቐዲምካ ኣብ ዕላልካ ናይ PhD ከም ዝመፃእካ፣ እቲ ቀንዲ ፕሮግራም ከም ዝነበረ፣ ድሕሩ ማስተር ከም ዝወዳእካ፣ ወዲእካ እውን ናብ ፋርማሲ ድሕሩ ከም ዝቐየርካ ማለት እዩ ዳይሬክሽንካ ኢኻ ሓቢርካ። ሕጂ ናብኡ ክንምለስ ማለት እዩ፣ ናብቲ ሞያ ፋርማሲ። መጀመርታ ክትገብሮ ዘለካ ላይሰንስ ኢኻ ክትገብር ዘለካ፣ ላይሰንስ ክትረክብ ኣለካ። ኣብ ኤርትራ ፋርማሲ ኢኻ እሞ ኣብ ኣሜሪካ ፋርማሲስ ብቐጥታ ስለ ዘይክወን ማለት እዩ። ስለዚ እንታይ ብዝርዝር ክትገልፀልና ደልየ ማለት እዩ። መጀመርታ እቲ ስቴፓት ናይ ላይሰንሲንግ ብዝርዝር፣ ካልኣይ እቲ ፕሮሲጀር፣ እቲ ፕሮሰስ ንክፍፀም ኣፕላይ ጌርካ ክሳብ ትውድኦ ዘሎ ግዜ ንውሓት ክንደይ ይወስድ፣ ካልእ እንታይ ኣለካ ኣብቲ ላይሰንስ ክትገብሮ ዘለካ ንስኻ ብዘይካ እቲ ኣፕሊኬሽን ተፅንዖ ኣለካ ድዩ? ተንብቦ ዘለካ ኣሎ ድዩ? ፈተና ኣለካ ድዩ? ካልእ እንታይ ከተማልእ ኣለካ ትሕተት? ምናልባት እዚ ኣብዚ ዕሙቕ ዝበለ ፍልጦ ከም ዘለካ ፍሉጥ እዩ በዚ ስለ ሰገርካ። ስለዚ ኣብዚኣ ቅድሚ ናብታ ሞያዊ ስራሕካ ኣብዚኣ ዲህብና ክንዘራረብ። እወ፣ ፅቡቕ ሕቶ እዩ ፀግሽ ሓወይ። ሕጂ በቲ ፐርሰናል ናተይ ክጅምር እሞ ድሕሪኡ ናብቲ ሓፈሻዊ ክኸይድ። ሜይቢ ከምዚ ናተይ ኩነታት ዘጋጠሞ ሓድሽ ኣብዚ ሃገር ዝመፀ እውን ክህሉ ስለ ዝኽእል። ሕጂ እቲ ኣነ ክመፅእ ከለኹስ በቃ PhD ገይረ ኣብቲ ሪሰርች ኣብቲ ድራግ ዲስካቨሪ ዝብል ኣብኡ እዩ ነይሩ ሕልሚ። ግን ደሓር ከምቲ ተፀበኽዎ ነገራት ኣይፀንሓንን፣ እቲ ድሌታተይ ድማ እናተቐየረ ከይዱ። እቲ ሓንሳብ ሓንሳብ እቲ ግራጁዌት ስኩል እውን ናቱ ዝኾነ ዲስኣድቫንቴጅ ኣለዎ። ሓደ ነዊሕ ግዜ ክወስድ ይኽእል እዩ። PhD 5 ዓመት ተብል፣ ድሕሪኡ ፖስት ግራጁዌት ከተብል ኢኻ፣ ድሕሪኡ ድማ ፕሮፌሰር ወይ ኣሲስታንት ፕሮፌሰር ኣፕላይ ክትገብር ኢኻ። እዚ ቁሩብ ነዊሕ ኮይኑ ተሰሚዑኒ። ካልእ ኣማራፂ ክደሊ ተገዲደ። እዚ ድማ እቲ ናይ ፋርማሲስት ምዃን ማለት እዩ። ሕጂ ንሕና ኦረዲ ኣብ ኤርትራ ፋርማሲስት ስለ ዝነበርና፣ ከም ዝበልካዮ ፀግሽ፣ ትኽ ብትኽ ፋርማሲስት ነርካ ኢኻ እሞ ኣብዚ ኸ ፋርማሲስት ክሰርሕ ኢሉ ዘፍቅደልካ የለን። ምክንያቱ እቲ ኣብ ኤርትራ ዘሎ ሄልት ወይ ድማ እቲ ኩነታት ናይ ጥዕና ወይ እቲ ፋርማሲቲክስ ወይ እቲ ፋርማሲቲካልስ ኣብኡ ዘሎ ወይ እቲ ዓይነት ሲስተም፣ እቲ ሄልት ሲስተም ዝበሃል ኮምፕሊትሊ ዲፈረንት እዩ ካብዚ ናይ ኣሜሪካ። ሶ ኣብዚ ዓዲ መፂኻ ናይ ኤርትራ ትምህርቲ ሒዝካ ልክዕ ከም ፋርማሲስት ክሰርሕ መጀመርያ ክኸብድ እዩ። ስለዚ ፕሮሰስ ክትሓልፍ ኣለካ ማለት እዩ። ፕሮሰስ ድማ እንታይ እዩ? ኣነ ኣብ ኤርትራ ፋርማሲስት፣ ፕራክቲሲንግ ፋርማሲስት ነይረ። ኣብዚ ዓዲ ድማ ፋርማሲስት ክኸውን ይደሊ ኣሎ ኢልካ ኣፕላይ ክትገብር ኢኻ። ኣፕላይ ትገብረሉ ቦታ ድማ እዚ ናሽናል ቦርድ ኦፍ ፋርማሲ ዝበሃል NABP፣ ናብኡ ኢኻ ኣፕላይ ክትገብር። እቲ ኣፕሊኬሽን ድማ ኣብቲ ናይ FPGEC ዝበሃል ኣፕሊኬሽን ፓርት ኢኻ ትገብር። ሕጂ ኣብዚ ብዙሕ ሪኳየርመንት ከድልየካ እዩ። መጀመርያ እንታይ ክትገብር ኢኻ? እቲ ኣብ ኤርትራ ዝነበረካ ትራንስክሪፕት ክሰዶ ክትክእል ኣለካ ናብኦም። እሱ ጥራሕ ዘይኮነ ኣብ ኤርትራ ፕራክቲሲንግ ፋርማሲስት ከም ዝነበርካ ናይ ሬጅስትሬሽን ሰርቲፊኬት ድዩ ዘለካ፣ ፕራክቲሲንግ ሰርቲፊኬት ዘለካ፣ እዚ እውን ክትሕተት ኢኻ። ካብኡ ዝሓለፈ ድማ ካብቲ ሚኒስትሪ ጥዕና ካብቲ ፋርማሲ ዲፓርትመንት ካብኡ ድማ ሌተር ክትደሊ ኢኻ ማለት እዩ። እዚ ስቶስቶ ዝተባሃለ ሰብ ኣብዚ ከም ፋርማሲስት ኮይኑ ይሰርሕ ነይሩ። ካብ ዕለት ክንዚ ክሳብ ዕለት ክንዚ ዝብል ፌርማ ዘለዎ ማህተም ዘለዎ ወረቐት ኣብቲ ናሽናል ቦርድ ኦፍ ፋርማሲ ዝብል ክሰዶ ኣለካ ማለት እዩ። ኣብዚ ሕጂ ገለገለ ቻለንጅስ ክፍጠር ይኽእል እዩ። ምክንያቱ ሓንሳብ ሓንሳብ እቲ ትራንስክሪፕት ከይርከብ ይከኣል እዩ። ካብቲ ዩኒቨርሲቲ ኦፍ ኣስመራ ድዩ ወይ ኮሌጅ ኦፍ ሄልት ሳይንስ፣ እቲ ካልእ ድማ እቲ ወረቐት ካብ ሚኒስትሪ ጥዕና እውን ከይርከብ ይከኣል እዩ። ሕጂ እቲ ወረቐት ካብ ሚኒስትሪ ጥዕና እንድሕር ዘይተረኽበ ካልእ ኣማራፂ እንታይ ኣሎ? ኣይ ቲንክ ሰለስተ ሰባት ቅድሚ ሕጂ ፋርማሲ ዝነበሩ ድዮም ወይ ገለ ኣብዚ ዓዲ ዝሰርሑ ዘለዉ እዚስ ፋርማሲስት ነይሩ ኢሎም ወረቐት ምስክርነቶም ክህብልዎም በዚ ድማ ክቕበሉኻ ይኽእሉ ማለት እዩ። እቲ ናይ ትራንስክሪፕት ድማ እንታይ እዩ? ልክዕ ካብ ንትራንስክሪፕት ካብ ኣስመራ ኣምፂኻ ትኽእልካ ናብቲ NABP ዘይኮንካ ትእትዎ ናብ ክሬደንሻሊን ኦርጋኒዜሽንስ ኣለዋ። ናብአን መጀመርያ ክሰዶ ኣለካ። እዚአን ድማ እንታይ ይገብርኦ? ምስቲ ናይ US ስታንዳርድ ግሬዲንግ ስታንዳርድ ምስኡ ኮምፔር ኮንትራስት እናገበራ ንኣብነት A እንድሕር ኣምፂኻ ነርካ ኣብ ኤርትራ ኣብዚ ድማ B ዲኻ ከተምፅእ ወይ ድማ A ዲኻ ከተምፅእ ከምኡ ኢኩቫለንት ኢኩዌት ይገብሮ። ሓንቲ ካብተን ክሬደንሻሊን ኦርጋናይዜሽን ድማ እዛ ECE ትበሃል እያ። እዚኣ ሕጂ ናብኣ ትሰዶ እሳ ክሬደንሻል ገይራ ናብቲ NABP ዝበሃል ስደዱለይ ምስ በልካዮም ናብኡ ይሰዱልካ። ሕጂ እዚ ኩሉ ጌርካ ምስ ተቐበሉኻ ኦኬ ሕጂ ንኤግዛም ኮፍ ክትብል ትኽእል ኢኻ ዝበሃል ይመፅእ። እቲ ኤግዛም ድማ እዚ FPGEE ዝበሃል እዩ። እዚ ድማ እቲ እንታይ እዩ እቲ ኢኩቫለንሲ እስኻ ኣብ ኤርትራ ወይ ድማ ኣብ ካልእ ሃገር ኣብ ፎሬን ሃገር ፋርማሲስት ከም ተምሃርካ ዘረጋግፅዎ በዚ ኤግዛም እዚ እዩ። ጥራሕ በቲ ወረቃቅቲ ዝሃብካዮም ዘይኮነ ብፈተና እውን ይፍትኑኻዮም ማለት እዩ። እዚ ድማ ኩሉ ዝሓቆፈ ፈተና ፋርማሶቲክስ ኣለዎ፣ ኬሚስትሪ ኣለዎ፣ ኩሉ ናይ ፋርማሲ ኣለዎ፣ ፋርማኮሎጂ፣ ፋርማሶቲክስ፣ ሶሪ፣ ፋርማኮቴራፒ ኣለዎ። እዚ ሙሉእ ዝሓቆፈ እዩ። እዚ ድማ ኮፍ ኢልካ ከተፅንዖ ኣለካ ማለት እዩ። እዚ ምስ ሓለፍካ ድሕሪኡ ድማ ካልእ ኤግዛም ኣሎ፣ እዚ ቶፍል ዝበሃል። ቶፍል ድማ እንታይ እዩ? ሕጂ ከም ፋርማሲስት ክሰርሕ ድሕር ኮንካ እቲ ኮሚኒኬሽን ናትካ፣ ኮሚኒኬሽን ሕጂ ኦራል ክኸውን ይኽእል፣ ሪትን ክኸውን ይኽእል፣ ክሰምዕ ኣለካ፣ ኣንቢብካ እውን ክትርዳእ ኣለካ። ነዚ ድማ ቸክ ክገብሩካ ኣለዎም፣ ቴስት ክገብሩካ ኣለዎም። ሕጂ እቲ ሊስኒንግ፣ ራይቲንግ፣ ሪትን፣ ሪዲንግ ደሓን እዩ ማለት መብዛሕትኡ ሰብ ብዙሕ ዘሸግሮ ኣይኮነን። እቲ ዝኸበደ እንታይ እዩ? እቲ ስፒኪንግ ዝበሃል እዩ። ኣብ ስፒኪንግ ድማ እቲ ካብ 100 ኣይ ቲንክ ካብ 30 26 ከተምፅእ ኣለካ ማለት እዩ። እዚ ድማ እንድሕር ርኢኻዮ ምስቲ ናይ ኔቲቭ ስፒከር ኮምፔራብል ዝኾነ ወይ ድማ ንዕኡ ዝመሳሰል ክኸውን ኣለዎ። ተዛሪብካ ሰባት ክሰምዑኻ ኣለዎ፣ ፔሸንትስ ክሰምዑኻ ኣለዎም፣ መሳርሕትኻ ክሰምዑኻ ኣለዎም፣ ናትካ ፕሮፌሰር፣ ሶሪ፣ ናትካ ማናጀር ድማ ክሰምዓካ ክኽእል ኣለዎ። ሶ እዚ ከረጋግፅዎ ኣለዎም። እዚኣ ሕጂ ንመብዛሕትኡ ሰብ ትኸብዶ። ምክንያቱ ስፒኪንግ ከምዚ ኦቨርናይት ዝመፅእ ስኪል ኣይኮነን። እንታይ ደኣ ነዊሕ ግዜ ፕራክቲስ ብምግባር ዝመፅእ እዩ። ሕጂ ከምቲ ኣተዓባብያና ባክግራውንድ ናትና ክፈላለ ይኽእል እንድዩ። ገሊኡ እንድሕር ካብ ንእሽቶ ከሎ ኢንግሊሽ እናሰምዐ እናተዛረበ እንድሕር ዝዓቢ ኮይኑ ሜይቢ ደሓን ክኸውን ይኽእል እዩ። እቲ ካልእ በንፃሩ ድማ ከዓ ስትራግል ክገብር ይኽእል እዩ። ሕጂ እዛ ቶፍል ዝበሃል እንድሕር ሓሊፍካያ ፋርማሲስት ናይ ምዃን ዘለዎ ተኽእሎ 100% ይኸውን ማለት እዩ። ኣብዚኣ እዩ ሕጂ ብዙሕ ሰብ ብፊልተር ዝሓልፍ። እዚኣ ንብዙሓት ሰባት ንድሕሪት ትመልሶም እያ። ምክንያቱ ከም ዝበልናዮ እቲ ስፒኪንግ ኣዝዩ ክብድ ዝበለ እዩ። ብዙሕ ሪሶርስስ ግን ኣለዉ። ሕጂ እንታይ እዩ? ተስፋ ዘይምቑራፅ እዩ፣ ምቕፃል ጥራይ ክሳብ ተሓልፍ ምቕፃል እዩ። ኣነ ሕጂ ፐርሰናሊ ብዙሕ ግዜ ወሲደ ኣለኹ ንቶፍል ክሳብ እታ 26 ስፒኪንግ ዘምፅእ ክወስዳ ክእል ኣለኒ። ክሳብ ክንዲ ዝወሰደ ቁፅሪ ይውሰድ ክወስዳ ክእል ኣለኒ ማለት እዩ። ምክንያቱ ዕላማይ ፋርማሲስት ንምዃን ስለ ዝኾነ እዚኣ ክትግበር ኣለዋ። እዚ እዩ ሕጂ ሓንሳብ ሓንሳብ ነቲ ግዜ ናይ ናይ ፋርማሲስት ምዃን ዘናውሖ። ሓንሳብ ሓንሳብ ሲ ወላ ፋርምዲ ዘይጅምር ኣብዚ ዓዲ ትብለሉ ኩነታት ክመፅእ ይኽእል እዩ። ከምኡ ክትገብር ትኽእል ኢኻ፣ ግን ቁርብ እቲ ናይ ሎን ገለታት እሱ ክበዝሓካ ስለ ዝኽእል ቁርብ ኣብኡ ሳይ ትኸውን እምበር፣ እቲ ግዜኡ እኳ ዳርጋ ማዕረ ክወስድ ይኽእል እዩ። 3 ዓመት እንድሕር በዚ ኢኩቫለንስ ጌርካ ወሲዱልካ፣ በቲ እውን 3 ዓመት ክወስደልካ ይኽእል እዩ። ካብኡ ንታሕቲ እውን ክወስድ ይኽእል እዩ እንድሕር ኤክስፐዳይትድ ዝኾነ ጌርካዮ ማለት እዩ። ሕጂ ኣብዚ ናይ ቶፍል ግን ከም ዝበልናዮ ብዙሕ ሪሶርስስ ኣለካ። ከም በዓል ኖትፉል ዝበሃል ኣሎ፣ ETS ናቱ ዝኾነ ማቴሪያልስ ኣለዎ። ብዝበለፀ ግን እንታይ እዩ ኣነ ክብሎ ዝደሊ፣ እዚ ናይ ስፒኪንግ ኣብዚ ኣሜሪካ ድዩ ወላ ኣብ ኤውሮጳ ድዩ እንድሕር ምስቲ ሶሳይቲ ኣሲሚሌት ጌርካ እንድሕር ሳክሰስፉል ክትወፅእ ኮይንካ፣ እዚ ስፒኪንግ እዚ ኣገዳሲ እዩ። ምክንያቱ ኮሚኒኬት ክትገብር ኣለካ። ድሕር ክትዛረብ ዘይከኣልካ፣ ኮሚኒኬት ክትገብር ክትረዳእ ድሕር ዘይክኢልካ፣ ካብ ብዙሕ ነገራት ክትተርፍ ትኽእል ኢኻ። ስለዚ ብኣግኡ ከሎ ነዚ ናይ ስፒኪንግ ናይ እንግሊሽ እንድሕር ሒዝካዮ፣ ኣብቲ ደረጃ ትደልየሉ ንዕኡ ምስ በፃሕካ ኣይከፀግመካን እዩ፣ ግዜ እውን ኣይክወስደልካን እዩ። ስለዚ እንታይ ይብል፣ ቀልጢፍና እንተጀመርናዮ ነቲ ናይ ስፒኪንግ ፕራክቲስ ምግባር፣ ወላ ግራጁዌት ስኩል ከለኻ ድዩ ወላ ኣብ ካልእ ዝኾነ ሃገራት ከለኻ፣ ስፒኪንግ በቃ ከም ሓደ ኣገዳሲ ነገር ሒዝካ እንተተሓዝካዮ ፅቡቕ ነገር እዩ ማለት እዩ። ኦኬ፣ ድሕሪኡ ነዚ ቶፍል ምስ ሓለፍካ፣ ካብዚ ኔው ሕጂ እንታይ እዩ፣ ከምቲ ዝኾነ ይኹን ኣብ US ግራጁዌት ዝገበረ ሰብ፣ ከምኡ ድማ ካልእ ክልተ ፈተናታት ክትወስድ ኣለካ። ሶሪ፣ ቅድሚ እዚኣ ግን ዝረሳዕኽዋ እንታይ ኣላ? እዛ ቶፍል ምስ ሓለፍካያ ሕጂ እንታይ ይህቡኻ? ፋርማሲስት ኢንተርን ዝበሃል ሬጅስትሬሽን ይህቡኻ ወይ ሰርቲፊኬት ይህቡኻ። እዛ ፋርማሲስት ኢንተርን ሰርቲፊኬት ምስ ሃቡኻ ሕጂ ከም ኢንተርን ክትሰርሕ ትኽእል ኢኻ። ኣብዚ ድማ እንታይ ከድልየካ እዩ ሕጂ? ድሕሪ እታ ቶፍል ምሕላፍካ ወይ 1500፣ ኣብ ገለገለ ስቴትስ ድማ 1600 ኣወርስ ናይ ኢንተርን ኣወርስ ከድልየካ እዩ። እዚ ድማ ከባቢ ዓመት ዝወስድ እዩ ማለት እዩ። 9 ወርሒ ዓመት ኣቢሉ ክወስደልካ እዩ። 1500፣ 1600 ከከም ስቴቱ፣ እዚ ናይ ኢንተርን ኣወርስ ክሰርሕ ኣለካ ማለት እዩ። ድሕሪ እዚ ነዚኣ ምስ ወዳእካያ ዘን ኣወርስ፣ ደን ከምቲ ኩሉ ናይ US ግራጁዌት ኣብዚ ዓዲ ግራጁዌት ዝገበረ ከምኡ ተሓሲብካ እቲ ቦርድ ኤግዛምስ ዝበሃል ትገብሮ። እዚ ድማ እዚ ናፕሌክስ ዝበሃል ኤንድ FPGE ዝበሃል፣ እዚ ድማ ናይ ሎ ናይቲ ስቴት ላይሰንስድ ክትኮነሉ ዝደለኻ ናቱ ትገብር። እዚ ምስ ገበርካ ሽዑ እቲ ናሽናል ቦርድ ኦፍ ፋርማሲ ፋርማሲስት ኢኻ ኢሉ ሰርቲፊኬት ዝሰደልካ፣ ድሕሪኡ ስራሕ ክትደሊ ኢኻ ማለት እዩ። ኦኬ፣ ያ፣ ዓብዪ ብዙሕ ነገር እዩ። ስለዚ ብዙሕ መገድታት ከም ዘሎ ክትሕብረኒ ጸኒሕካ መስለኒ። ብቐጥታ ወረቐትካ ንኣብነት ክመጻካ ተኽኢሉ ሲ፣ ዝከኣል እንተኮይኑስ ላይሰንስካ ክፍቀደካ ክእል ዶ? ንኣብነት እዚ ፈተናታት እዚ ከይወሰድካ ምናልባት ከተብርሃለይ እየ ደልየ። እዚ ፈተናታት እዚ ከይወሰድካ No way. ፋርማሲስት፣ no way፣ ከምኡ ዝበሃል የለን። ኦኬ። ስለዚ ከም ካብ ኤርትራ ተምፅኦ ሲ ከም ፍቓድ እዩ ዝኸውን ዘሎ፣ ከም ዝወዳእካ ምስክርነት ጥራሕ ኢኻ በቃ፣ እዚ ጀስት ምስክርነት እዩ። ፋርማሲስት ከም ዝነበርካ፣ 5 ዓመት ፋርማሲስት ከም ዝተምሃርካ ምስክርነት እዩ እምበር፣ ፋርማሲስት ክትሰርሕ ኢኻ ዝብል ስታይ ኣይኮነን፣ መረጋገፂ ኣይኮነን። ሶ እዚ ኩሉ ዝገለፅኮ ክሳብ 3 ዓመት ኣቢሉ ክወስድ ይኽእል እዩ። እዚ ኩሉ ክትሓልፎ ኣለካ ማለት እዩ። ቀሊል ነገር እውን ኣይኮነን። ቀሊል ኣይኮነን። ሕጂ ሲ ደጊምካ ከተብርሀን ማለት እዩ። ቶፍል ምስ ሓለፍካ፣ ድሕሪኡስ ኢንተርን ኣዋርስ ናይ 1500፣ 1600፣ ዲፐንዲንግ ኣበየናይ ስቴት ኣለኻስ 1600 ዝኸውን ሰዓታት ኢንተርንሺፕ እዩ ዝኸውን ዘሎ። እዚ ኢንተርንሺፕ እዩ ዝኸውን ዘሎ፣ ከምዚ ኣብ ኤርትራ ዝገበርናዮ። እወ፣ ስለዚ እናተኸፈልካ እዩ ዝኸውን ዘሎ ወይሲ ከም እንታይ ኢኻ ትኸውን ዘለኻ? ግን ኤኒወይ ደሓን ብዘየገድስ ከተብርሆ ኢኻ ንሱ ኣብኡ ኣለኻ። ስለዚስ ኢንተርንሺፕ እንዳሃለኻ ከለኻ ዲኻ ሕጂ ናብቲ ኤግዛም ትኸይድ ዘለኻ፣ ናብቲ ቦርድ ኤግዛም ትብሎ ዘለኻ? ስለምንታይ ምስኣ ስዒባ ስለ ትመጽእ ዘላ እታ ኤግዛም እያ? ወይሲ ኤግዛም ምስ ወዳእካ ኢኻ ናብ ኢንተርንሺፕ ትኣቱ? እወ፣ ሕጂ እቲ ኤግዛማት ደኣ በዚሑ፣ I think እንታይ ይገብረና ኣሎ፣ ኮንፊውዝ ገብረና ኣሎ መስለኒ እምበር፣ ሕጂ መጀመርያ ዝበልናያ እቲ FPGE ዝኾነ ኤግዛም ትወስድ፣ ድሕሪኡ እታ ቶፍል ትወስድ፣ ድሕሪ ቶፍል ድማ እተን ኢንተርን ኣወርስ ዝበሃላ ትወስደን ማለት እዩ። እዚአን ሕጂ ቶፍልን ኤፍፒጂን ምስ ወዳእኻ ድሕሪኡ ከምቲ ዝበልክዎ ቅድም ኣቢለ ናይ ኢንተርን ሰርቲፊኬት ይወሃበካ ወይ ድማ ሬጂስተር ትገብር። ድሕሪኡ ከም ዝበልክዎ 1500፣ 1600 ናይ ኢንተርን ኣወርስ። እዚ ሕጂ ዲፐንድስ። ኣነ ሕጂ ዝነበርክዎ ኣብ ፔንስልቬንያ ስለ ዝነበረ ፋርማሲ ቴክኒሻን ሬጂስተርድ ኣይከውን እዩ። ከም ፋርማሲ ቴክኒሻን ክሰርሕ ተኮይንካ ሬጂስተርድ ክትከውን ኣየድልየካን እዩ ኣብቲ ቦርድ ናይቲ ስቴት። ሶ ከምኡ ስለ ዝኾነ ከም ቴክኒሻን እናሰራሕኹ እቲ ኢንተርን ኣወርስ ናተይ ሪፖርት ገብሮ ነይረ ማለት እዩ። ኣብ ካልእ ቦታታት ግን ኢንተርን ክትረክብ ኣለካ። እንድሕር እቲ ቴክኒሻን ሬጂስተርድ ዝኸውን ኮይኑ ወይ ቴክኒሻን ክትከውን ኣለካ ወይ ኢንተርን ክትከውን ኣለካ። ቴክኒሻን ኮይንካ ከዓ ኣወርስካ ሪፖርት ስለዘይትገብሮ ኢንተርን ክትከውን ኣለካ። ኣብዚ ሕጂ እውን ብዙሓት ሰባት ብጣዕሚ ይጋደሉ እዮም፣ ይሸግሮም እዩ። ምክንያቱ ብዙሕ ናይ ኣብ ዩኤስ ግራጁዌት ዝገበረ ስለ ዘሎ ነዚ ቆፅሩ ይደልዩ ካብቲ ሓደ ፎሬን ዝመፀ ኢንተርን። ግን እንድሕር ድሌታት ኣሎ ዘይከውን ነገር የለን። ከም ኢንተርን ስራሕ ንክትረክብ ትደሊ፣ ምስ ቆፀሩካ ድማ እተን 1500 ወይ ድማ 600 ወሲድካ ነዚኣ ምስ ወዳእካ ሕጂ ከምቲ ናይ ዝኾነ ይኹን ናይ ዩኤስ ግራጁዌት ፋርማሲስት ግራጁዌት ዝገበረ እቶም ቦርድ ኤግዛም ዝበሃላ እዛ ናፕሌክስ ኤንድ ናይ ሕጊ ኤግዛም ድማ ኤምፒጂኢ ዝበሃል ትወስድ። ኣብሪሄየ እንዶ ኸውን? ኣብሪህካየን ኣለኻ። ግን ሕጂ እንታይ ሓስብ ኣለኹ፣ ንኣብነት ኣብ ኤርትራስ ከምዚ ናይ መወዳእታ ኤግዛም የለን፣ በቲ ንፈልጦ ማለት እዩ። ናይ መወዳእታ ዓመት ምስ ወዳእካሲ ድሕሪ ኢንተርንሺፕ ዝበሃል ኤግዛም የለን መስለኒ፣ ሕጂ ተዘይተቐይሩ። ሕጂ ምስ ከምኡ እንዳሓሰብኩ እየ ዝሓተካ ዘለኹ። ሓቅኻ፣ ሓቂ፣ ኤግዛም ሓቂ። ኦኬ፣ ብልክዕ መፅሓፍቲ ተንብብ ኣለካ ኣብኡ፣ እቲ ባክግራውንድካ ካብቲ ናይ ፋርማሲ ናይ ኤርትራ እውን ዓመታት ወሲድካ ትኸውን፣ ንውሕ ዝበለ ዓመታት ማለት እዩ፣ ካብቲ ናይ ፋርማሲ ባክግራውንድ ማለት እዩ። ስለዚ መፅሓፍትካ ተንብብ ኢኻ ኣብዚ ነዚ ፈተና እዚ፣ ወሳኒ ዝኾነ ፈተና ሲ ማዕረ ክንደይ ከቢድ እዩ? ሓደ ዝነውሓት ዓመታት ካብ ትምህርቲ ፈሊኻ ምፅናሕ ክህሉ ይኽእል፣ ካብቲ ፋርማሲ ካብቲ ዓውዲ ምርሓቕ። ካልኣይ እውን እቲ ዝተምሃርካዮ ብቐጥታ ኣይኮነን፣ ሞር ከምዚ ኣብ ካልእ ዓይነት ካሪክለም ናይ ዘለዎ ትምህርቲ ኢኻ ተንብብ ዘለካ። እቲ መፅሓፍትስ ብከምኡ ዝተዳለወ እዩ። ስለዚ ማዕረ ክንደይ ከቢድ እዩ እዚ ፈተና ምውሳድ? ፈተናታት ዘይኮነሲ ነታ ናይ መወዳእታ ፈተና እዩ ዝሓትት ዘለኹ። እዛ ናፕሌክስ ማለትካ እዩ? ያ፣ ያ። እወ፣ ሕጂ ሓቅኻ ኢኻ። ሕጂ ማለትሲ ገለገለ ሰብ ከም ዝበልካዮ ኣብቲ ናይ ትምህርቲ ዓለም ክፀንሕ ይኽእል፣ ገለገሊኡ ከዓ ኣብ ናይ ስራሕ ዓለም ክፀንሕ ይኽእል። ሕጂ ከመይ ጌርካ ካብዚ ናይ ስራሕ ዓለም ሙድ ናብ ናይ ተምሃራይ ሙድ ስዊች ትገብር? ኣብዚ ኣሎ ሕጂ ቻለንጅ። ሓንሳብ ሓንሳብ ሲ ኣነ ዝክረኒ እዚ ናፕሌክስ ገለ ክዳሎ ከለኹ ክንብብ መፅሓፍ ሒዝካ በቃ ተንብባ ጀሚርካ ብኡ ጌርካ ትድቅስ። ድሓር እናሰራሕካ ገለ ከዓ ስለ ተንብብ ሕጂ ቁሩብ ስታይ ትኸውን ኢኻ፣ ይብድሃካ እዩ። ግን እንታይ እዩ እቲ ድሌታት ስለ ዘሎ በቃ ትኸይድ ትኸይድ ክሳብ ኣብቲ ሙድ ናይ መፅናዕቲ ትኣቱ። በቃ ትደጋግሞ ትደጋግሞ፣ እቲ ሬፕቲሽን ዝብልዋ እያ እታ እንታይ እያ ዝበሃል ኣላ። እወ፣ በቃ ሬፒቲሽን እንድሕር ጌርካ፣ እንድሕር ረፒት ረፒት ጌርካ ቀፃሊ እንድሕር ኣፅኒዕካዮ ሲ ፈትዩ ከይፈተወ ክኣትወካ እዩ ማለት እዩ። ግዜ ክወስድ ይኽእል፣ ግን በቃ ኣሎ። ሕጂ ፅቡቕ ነገሩ እንታይ እዩ? ኣብዚ እዚ ኣርኤክስ ፕረፕ ዝበሃል ኣሎ፣ ብጣዕሚ ፅቡቕ መፅሓፍ። ካልእ እውን ከማኻ ዝኣመሰሉ ሰባት ብዙሓት ስለ ዘለዉ ምስዚኦም እውን ኣፅናዕኻ እናሰራሕኻ፣ ኦንላይን ድዩ ካልእ ዓሌት ክኾኑ ይኽእሉ፣ ኤርትራዊ ክኾኑ ይኽእል፣ ምስዚኦም እናፅናዕኻ፣ ምስቶም ናይ ዩኤስ ግራጁዌት እውን ምስኦም እንድሕር ረኺብካዮም ምስኦም እናፅናዕኻ በቃ ትቕፅል ማለት እዩ። እሱ ይሓይሽ። ሕጂ እታ ዝኸበደት ዝገብራ እታ ቶፍል ዝበሃል ዝበልኩኻ እዩ እምበር እዚ ናፕሌክስ ገለ እዚ ደሓን እዩ። እቲ ኤርትራ እውን ናይ ምፅናዕ ድሌታቱ ስለ ዘለዎ፣ እቲ ናይ ሃርድ ወርኪንግ እውን ስለ ዘሎ ብዙሕ ኣይከብደካን እዩ። እታ ቀንዲ ካብ ኩሉ እዚ ፕሮሰስ ዝበልክዎ ትኸብደካ እታ ቶፍል ትበሃል እያ፣ እታ እንግሊሽ ስፒኪንግ።